ደጋጊምኪ ድመቒ ከም ሓቂ። ወሎዶይ፣ ሎሚ ብሓንቲ ናይ ሄለን መለስ ጣዕሚ ዜማ መደብና ክንጅምር ፍቓድካ ንሓትት። ኣባኻ እምበር ኣብ መን ደኣ እሞ፣ መን ኣሎ ክንዳኻ ኩሉ ሙሉ ዝዓሞ፣ መን ኣሎ ክንዳኻ እቲ ጾር ዝስከሞ፣ ሕጂ እውን ኣባኻ እዩ። ንስኻ ኢኻ ጸዋሪ፣ ንስኻ ኢኻ እቲ ማእገር፣ ኣብ ዝባንካ ኣሎ ሕድሪ። ክንዳኻ የለን በዓል ዓይኒ ብርኪ፣ ታይ ይጋርደካ ዘይጽግመካ ትኪ፣ ጎቦ ትንውንው፣ ባሕሪ ተንደቕድቕ፣ ኣብ ሰልሚ ትዘልል፣ ኣኻውሕ ትቐድድ። ግን ፍለጦ ንግዜ ኣይፈልጥን ላህሊሁ፣ ሱቕ ኢሉ እዩ ዝሕምበብ፣ ወጊሑ ዓሪቡ፣ ንብርቱዕ ውሕጅ እንተለዎ መዕገቲ፣ ኣብ ግዜ ግን የለን፣ የለን ቀይሕ መብራህቲ። ስለዚ ጎበዛይ ብርኪ ከይጠለመ፣ ዳምዳም ደኣ በል፣ ኣፍላ ከሎ ዕድመ፣ እንግድዓ ንፍልሖ እዩ፣ እቲ ስም እዩ ነባሪ፣ ከለኻን ከለካን ግደፍ መዘከሪ። ኣብ ኢድካ ዝኣሰርካያ ወይ ኣብ መንደቕካ ዝሰቐልካያ ሰዓት ትቖጽር ኣላ። እታ ተሕልፋ ዘለኻ ነፍሲ ወከፍ ሰከንድ ንሓዋሩ ትጠፍእ፣ ክትመልሳ ዘይትኽእል ክፋል ህይወትካ እያ። ኣብ ንእስነትካ ብትምኒት፣ ብባህግን ሃረርታን ተመሊእኻ ምስ ጉብዝናኻ ንዘለኣለም እትነብር ኮይኑ ይስምዐካ። ግና ከይተፈለጠካ፣ ኣርባዓታት ሓምሳታት ዕድሜኻ ምስ ተፋረቐ፣ ካብ ድቃስካ ከም ዝተባራበርካ፣ እዚ ኩሉ ግዜ ኣበይ ኣጥፊኤዮ ኢልካ ንገዛእ ርእስኻ ትሓታ። ደሓር ግን መልሲ ትስእነሉ። ወሎዶይ፣ ግዜ ደው ኢሉ ኣይጽበየካን እዩ። ከምቲ ሄለን መለስ፣ ግን ፍለጦ ንግዜ ኣይፈልጥን ላህሊሁ፣ ሱቕ ኢሉ እዩ ዝሕምበብ፣ ወጊሑ ዓሪቡ፣ ንብርቱዕ ውሕጅ እንተለዎ መዕገቲ፣ ኣብ ግዜ ግን የለን፣ የለን ቀይሕ መብራህቲ ዝበለትና፣ ንተቕርቦ ምስምሳትካ እውን ግዲ የብሉን። እቲ ክትጥቀመሉ ዝግበኣካ ግዜ ቅድሚ ምሕላፉ ተጠቀመሉ። ኣብዛ ህሞት እዚኣ ብዕቱብ እንተዘይተላዒልካ፣ ብገዛእ ፍቓድካ መጻኢኻ ንጣዕሳ ኣሕሊፍካ ትህቦ ኣለኻ ማለት እዩ። ኣብ ዝሓሸ ቦታ ንምብጻሕ ክትጽዕር ድሉው ዲኻ ወይስ ግዜኻ ሱቕ ኢሉ ክባኽን ክትፈቕደሉ ኢኻ? ዋላ እኳ ኣብ መጀመርታ ናይ ንእስነት ዕድሜኻ ዘይሓልፍ፣ ከምኡ ኢሉ ዝነብር ኮይኑ እንተተሰምዐካ፣ ግዜ ደረት ኣልቦ ኣይኮነን። እቲ ግዜኻ ግዱብን ዘይሕደስን እዩ። ግዜ የለኒ ትብል ሓረግ ንገዛእ ርእስኻ ትነግራ ዝኸፍአት መታለሊት ቃል እያ። እዛ ቃል እዚኣ ንዘይመጽእ ፍጹም ወይ ጥጡሕ ግዜ ክትጽበያ ትገብረካ። ዝበዝሐ ግዜኻ ኣብ ቴሌፎን ስክሮል እናገበርካ ድማ ሕልምኻ ንኸይጭበጥ ጻዕርኻ ክትሰርቆ እያ። ጽባሕ ዝበሃል የለን ትብል ጥቕሲ ኣላ። ጥቕሲ ጥራይ ዘይኮነትሲ ናይ ህይወት ሓቂ እያ። ከምቲ ንስኻ ትሓስቦ ጽባሕ ወይ ሓደ መዓልቲ ዝበሃል የለን። ጽባሕ ዝበሃል ውሕስነት፣ ርግጽነት ዘይብሉ፣ ክሳብ እትበጽሖ ከኣ ዘይተጨበጠ እዩ። እታ ጭብጥቲ፣ እዛ ዘለኻያ ህሞት፣ እዛ ሎሚ ትነብራ ዘለኻ እስትንፋስ ጥራይ እያ። ንበል እሞ፣ ዕድለኛ እንተኾንካ ልዕሊ 75 ዓመታት ኣብዛ ዓለም ክትነብር ኢኻ። እዚ ማለት 75 ክረምቲ፣ 75 ጽድያ፣ ብጸሓይ ትነደሉ 75 ሓጋያት፣ ቆጽሊ ክረግፍ እትርእየሉ 75 ቀውዒ ማለት እዩ። ከም ደረት ዘለዎ ናይ ተመኩሮታት ዕድመ ጌርካ ክትርእዮ ከለኻ ድማ፣ ግዜ ማዕረ ክንደይ ቀልጢፉ ከም ዝኸይድ፣ ነፍሲ ወከፍ ደቂቕ ክሳብ ክንደይ ክቡር ምዃኑ ክትግንዘብ ኢኻ። ወሎዶይ፣ ኣብ ህይወትካ ግደፍዶ ዓመታት፣ ደቓይቕ ወላ ኣይተባኽን። ኣብ ትርጉም ዘይብሉ ነገራት ክትሃልኽ፣ ኣብ ሓደ ቦታ እናተመላለስካ፣ ቴሌፎን ስክሮል እናገበርካ፣ ነብስኻ እናደንዘዝካ፣ ንዓቕምኻ ብሸለልትነት እናሓለፍካ፣ ካልኦት ደቓይቕ፣ ሰዓታት፣ ኣዋርሕ፣ ዓመታት ከይተሕልፍ። ካብቲ ትርጉም ኣልቦ ቅድድም ርእስኻ ኣውጽእ። ካብቲ ጫውጫውታ፣ ካብ ርእይቶታት፣ ካብቲ ምስ ካልኦት ማዕረ ንምዃን ዝግበር ጸቕጢ ርሓቕ። ናብቲ ኣብ ህይወትካ ብሓቂ ኣገዳሲ ዝኾነ ነገር ተመለስ። ናብ ገዛእ ርእስኻ ተመለስ። እቲ ኣብ ህይወትካ ኣገዳሲ ዝኾነ ነገር፣ እቲ ኣብ ሶሻል ሜድያ ዝርከብ ላይካት፣ ብዝሒ ክዳውንቲ ምውናን፣ ወይ ድማ ዝና ተፈላጥነት ዘይኮነስ፣ እቲ ስራሕኻ ወይ ዕላማኻ እዩ። እቲ ንስኻ ትኾኖ ስብእና እዩ። ዝዕዘበካ ሰብ ኣብ ዘይብሉ ብስቕታ ከመይ ትጓዓዝ? ወላ ሓደ ሰብ ኣጣቒዑ ከየተባብዐካ ከሎ ብኸመይ ትሰርሕ እዩ እቲ ቁም ነገር። ለውጢ ብሓንቲ ለይቲ ኣይመጽእን እዩ። ብትኩስ ርችት እውን ኣይእወጅን እዩ። ብንእሽቶ ብስቕታ ይጅምር። ልክዕ ከምቲ ቻይናውያን 1 ኪሎ ሜተር ብሓንቲ ስጉሚ እዩ ዝጅምር ዝብልዎ፣ ናይ ህይወትካ ምሉእ ለውጢ እውን ከምኡ እዩ ዝሰርሕ። ወሎዶይ፣ እዛ ሒዝናያ ዘለና ዓመት ዝኾነ ይኹን ስራሕ፣ ወላ ኣይትስራሕ፣ ምሕላፋ ኣይተርፍን እዩ። እዛ ዓመት ምስ ተወደአት፣ በቲ ዝገበርክዎ ነገር ኩርዓት ይስምዐኒ ክትብል ዲኻ ትደሊ? ወይስ ግዜየ ባኺነ ኢልካ ክትጭነቕ ኢኻ ትደሊ? እዚ ምርጫ ናትካ እዩ። ምናልባት ኣዝየ ድሕሪት ተሪፈ፣ ኣዝየ ረጒደ፣ ኣብ ዕዳ ኣትየ፣ ተሳዒረ፣ ደኺመ ኢልካ ግዜ ከም ዝሓለፈካ ትሓስብ ትኸውን። ግን ግዜ ከም ዘይሓለፈካ ክነግረካ እፈቱ። እወ፣ ሕጂ እንተ ደኣ ጀሚርካ ግዜ ኣይሓለፈካን። ምኽንያቱ ምዕባለ፣ ለውጢ ቀስ ብቐስ ኣብ ከይዲ እዩ ዝህነጽ። ሓደ ንእሽቶ ለውጢ ይገብር፣ ድሕሪኡ ካልእ፣ ቀጺሉ ድማ ካልእ። ኣብ መወዳእታ እዚ ንኣሽቱ ለውጥታት ናብ ርኡይ ምዕባለ ይቕየር። ሓደ መዓልቲ ንድሕሪት ምልስ ኢልካ ክትርኢ ከለኻ፣ ኣብቲ ልሙድ ግዜ የለኒ ወይ ግዜ ሓሊፍኒ ዝብል ምቑሕ ተቐርቂርካ ከም ዘየለኻ፣ ከም ዝፈንጣሕካዮ፣ ከም ዝተቐየርካን ክትግንዘብ ኢኻ። እንተ ደኣ ከምቲ ዝነበርካዮ፣ ማለት ህይወትካ ኣብ ምብኻን ትቕጽል ኮይንካ ግን፣ ኩነታትካ ድማ እናገደደ ክኸይድ እዩ። ካብዚ እንተ ዘይተመሓይሽካ፣ ናብ ዝዓመቖ ጎዳጉዲ ወይ ናብ ዝበርትዐ ምቑሕ ኢኻ ትኣቱ። ወለዶይ፣ ደው ምባል ዝበሃል የለን። ግዜ ንዓኻ ደው ኢሉ ከይተጸበየ ሱቕ ኢሉ እዩ ዝሕምበብ። ንስኻ ምስኡ ማዕረ ክትንቀሳቐስ ሰከንድ ከየባኸንካ ክትጥቀመሉ ኣለካ። ኣይኮነን ግን ብደውካ ክቐብረካ ድሕር ኣይክብልን እዩ። ኩሉ ናይ ምጽሓፍ ልምዲ ይሃልኻ። እንታይ ከም እትደሊ፣ እንታይ ከም ዘድልየካ፣ እንታይ ክቕየር ከም ዘለዎ፣ ካብ ህይወትካ እንታይ ከተርሕቕ ከም ዘለካ ብኣእምሮኻ ጥራይ ኣይትሕሰቦ። ኣብ ወረቐት ኣስፍሮ። ንሎሚ ሸቶታት ኣውጽእ። ነዛ ወርሒ እዚኣ ሸቶታት ኣውጽእ። ንዝመጽእ 5 ዓመት ሸቶታት ኣውጽእ። ዘውጻእካዮ ሸቶታት ንኸተግብሮ ንነፍስኻ ድርኺት ፍጠረላ። ኣብ መንጎ ትምኒትን ሸቶን ዘሎ እቲ እንኮ ፍልልይ ተግባርን ተሓታትነትን እዩ። ብፍላይ ተሓታትነት ኣዝዩ ኣገዳሲ ነገር እዩ። ነፍሲ ወከፍ መዓልቲ ንገዛእ ርእስኻ ነቲ ዝበልክዎ ገይረዮ ድየ ኢልካ ሕተታ። መልስኻ ኣይፋል እንተኾይኑ እንደገና ከም ብሓድሽ ፈትን። እወ እንተኾይኑ ኸኣ ካልእ ዓወት ወስኽ። ነፍሲ ወከፍ ምስ ነፍስኻ ዝኣተኻዮ ቃል ብምሕላው፣ ሸቶኻ ብምትግባር ንህይወትካ ዳግማይ ክትሃንጻ ጀምር። ወለዶይ፣ ክሳብ እዚ ብሓንሳብ ጸኒሕና ክንከውን ተስፋ እገብር። ኣብዚ ቻነል ሓድሽ ተኾንካ ፕሊስ ሳብስክራይብ ግበር። ነዛ ቪድዮ ከኣ ላይክ ሃባ። ኣብ ቦታ ኮመንት ድማ ኣበይ ሃገር ኮይንካ ነዛ ትሕዝቶ ትሰምዓ ኣለኻ ግደፈለይ። ብዝተረፈ ግን ክቕጽለልካ። ወለዶይ፣ ሓንቲ መዓልቲ ዝበሃል የለን፣ ኣይመጽእን። ሓንቲ መዓልቲ ዝበሃል መጻወድያ እዩ። ወላ ሓንቲ ዘይብልካ ከለኻ ንገዛእ ርእስኻ ኣብ ጥጡሕ ከም ዘለኻ ንኽስምዐካ ዝገብር ዝንቡዕ ኣተሓሳስባ እዩ። ክትቅየር ትደሊ ዶ? እምበኣር ሓደ መዓልቲ እናበልካ ሓንቲ ስጉምቲ ንምውሳድ እቲ ትኽክለኛ ግዜ ምጽባይ ግደፍ። ለውጢ ኣብ ከይዲ ቀስ ብቐስ ከም ዝመጽእ ኣሚንካ ብሓንቲ ንእሽቶ ስጉምቲ ጀምር። ንዓቢ እምባ ብናህሪ ጉያ ክድይቦ ዝኽእል ወላ ሓደ ሰብ ኣይክህሉን እዩ። መብዛሕትኡ ሰብ ክነግረካ ዘይክእል ሓቂ እዚ እዩ። ትምኒት ዘለካ እንተ ደኣ ኮይንካ፣ ብዕላማ እትድረኽ እንተ ደኣ ኮይንካ፣ ኩሉ ግዜ ድሕሪት ዝተረፍካ ኮይኑ እዩ ዝስምዐካ። ኩሉ ግዜ እኹል ትገብር ከም ዘየለኻ ኮይኑ ይስምዐካ። እዚ ድማ ናይ ፍሽለት ምልክት ዘይኮነስ፣ ኣብ ጉዕዞ ዓወት ከም ዘለኻ ዘርኢ ምልክት እዩ። ዕዉታት ሰባት መብዛሕትኡ ግዜ ምስ ተዓወቱ፣ እቲ ዓወት ኣይስምዖምን እዩ። ምናልባት ብመጠኑ ይስምዖም ይኸውን፣ ግን እቲ ስምዒት ንሓጺር ግዜ ይጸንሕ። ኣብታ ዝተዓወቱላ ህሞት፣ ኣዒንቶም ድሮ ናብታ ትቕጽል ሸቶ እየን ዝጥምታ። ሓቀኛ ህይወት ናይቶም ልዑል ዓወት ዝደልዩ ሰባት እዚ እዩ። ዕብየት ብሓቂ ከምዚ እዩ ዝስምዐካ። እቶም ኣብ ሶሻል ሜድያ ኣብ ክቡራት መኻይን ኮፍ ኢሎም፣ ኣብ ገምገም ባሕሪ ደቂሶም፣ ኣብ እንዳ ባር እናደነሱ፣ ሕጉስን ቀሊልን ህይወት ዘርእዩኻ ሰባት ሓቆም ኣይኮኑን። ንሱ እቲ ዝተመርጸ ቀልቢ ሰባት ንምስላብ፣ ላይክ ንምርካብ ዝዝርጋሕ ጽቡቕ ክፋል ህይወት ጥራይ እዩ። እቶም ሓቀኛታት ማለት እቶም ቁም ነገር ዝሃንጹ ሰባት ኣብ ምቾት ኣይኮኑን ዝነብሩ። ኣብ ጸገም፣ ኣብ ተቓውሞ፣ ኣብቲ ዕብየት ብልክዕ ዝፍጸመሉ ጽንኩርን ዘይልኡምን ቦታታት እዮም ዝነብሩ። ኣብቲ ጥጡሕ ባይታ ዘይኮነስ ኣብ ውሽጢ ቃልሲ፣ ኣብ ጻዕሪ፣ ኣብቲ ዕላማን ብድሆን ዘለዎ ቦታ እዮም ዝርከቡ። ንምቾት ዘይኮነስ ንንጹርነትን ንስነ ስርዓትን ንብሉጽነትን እዮም ዝሃድኑ። ስለዚ ወለዶይ፣ ኣብ ህይወት ትቃለስ እንተ ደኣ ሃሊኻ ጽቡቕ እዩ። እዚ ማለት ግን ንምዕዋት ኣብ ውሽጢ እቲ ማዕበል ኮይንካ ትቃለስ ኣለኻ ማለት እዩ። ደጋዊ ድራኸ ሞቲቬሽን ከይተጸበኻ ኣሐይልካ ምቅላስ ቀጽል። ኣብ ልምድታትካ ተመርኮስ፣ ዲስፕሊንካ ከም ዕርዲ ህነጾ። እዚ ዘክር፣ ዋላ እኳ ማዕረ ክንደይ ድሕሪት ከም ዝተረፍካ ይሰምዓካ፣ ተግባራትካ ምቁጽጻር ኣብ ዝተምሃርካሉ ህሞት፣ ታሪኽካ ዳግማይ ክትጽሕፍ ከም ትጅምር ኣይትዘንግዕ። ጽባሕ ዝበሃል የለን፣ ሕጂ ጥራይ እዩ ዘለካ። ፍቓድ ኣየድልየካን እዩ፣ ፍጹምነት ልክዕነት ኣየድልየካን እዩ፣ ውሳነ ጥራይ እዩ ዘድልየካ። ብምሉእ እምነት ዝተተግበረ ሓደ ምርጫ ንኹሉ ህይወትካ ክቕይሮ ይኽእል እዩ። ስለዚ ወስን፣ ሎሚ ግበሮ። ወለዶይ፣ ኣብዛ ብደረጃ ዓለም ኣብ ቅድሚት ዝስርዑ ዘለዉ ሓያላት ተጻወትቲ ኩዕሶ እግሪ ይኹኑ ተቐዳደምቲ ብሽግለታ፣ ከምዚ ሕጂ ንዓኻ ዝስምዐካ ዘሎ፣ ከም ዝተረስዑ፣ ከም ዝደኸሙ፣ ክብሪ ከም ዘይተዋህቦም፣ ከም ዝተባሳጨዉ ዝስምዖም ስምዒት ኣብ ውሽጦም ተፈጢሩ ነይሩ እዩ። ተሰሚዕዎም ጥራይ እውን ኣይኮነን፣ ብልክዕ ብዓሌትነትን ብሕብሪ ቆርበቶምን ብመልክዖምን ተጸሪፎምን ተዋሪዶምን እዮም። ግና እዚኦም ካብ ካልኦት ፍሉያት ዝገብሮም ዕላማኦም ሸቶኦም ብዕቱብ ምሓዞም እዩ። ነገራት ከም ዝሓሰብዎ ስለ ዘይኮነሎም ብሕርቃንን ብጭንቀትን ዘይኮነስ ብዕቱብ ጥራይ ምግባር ስለ ዝቐጸሉ እዮም። ንስኻ እውን ኣብ ዙርያኻ ብዘሎ ሰብ፣ ብመንግስቲ፣ ብዕድልካ፣ ብዓለም ክትቅየም ኣየድልየካን እዩ። ኣብ ነፍሲ ወከፍ ሰከንድ ከተማርር፣ ክትባሳጮ ኣየድልየካን እዩ። እንታይ ደኣ ንዝተረፈ ህይወትካ ቅርጺ ከትሕዝዎ ዝኽእሉ ክልተ ነገራት ብዕቱብ ክትሕዞም ኣለካ። እቲ ቀዳማይ ሸቶታትካ። ኣበይ ክትበጽሕ ትደሊ? ኣብ ዝመጽእ 5 ዓመታት እንታይ ክትሃንጽ ትደሊ? ኣብ ዝመጽእ 10ኸ እንታይ ክትፈጥር ትደሊ? መን ክትከውን ትደሊ? እንታይ ክህልወካ፣ ክትህብ፣ ክትውንን፣ ክትፍትኖ፣ ከተካፍል ትደሊ? ምኽንያቱ ናይ መጻኢ ህይወትካ ኣብ ምድላው ግዜ እንተዘይወሲድካ፣ ኣንፈትካ ብዕላማ እንተ ደኣ ዘይቀሪጽካዮ፣ ብገዛእ ርእስኻ ህይወት ከም ብውሕጅ ዝውሰድ ጉንዲ ክትወስደካ ተፍቅድ ኣለኻ ማለት እዩ። ህይወትካ ተገዳስነት ንዘይሂባ ተገዳስነት ከም ዘይብላ ክነግረካ ደሊ። እንተ ደኣ ፈቒድካላ ኣብ ጭቃ ክትጎተካ፣ ኣብ ጓሓፍ ክትድርብየካ እያ። እንተ ደኣ ክትቆጻጸራ ደሊኻ፣ እንተ ደኣ ክትትንስእ ደሊኻ ግን ቆራጽ ክትከውን ኣለካ። ክትጠሚ፣ ክትስእን፣ ኣብ ዘይምቹእ ክትድቅስ ክትመርጽ ኣለካ። እታ ካልኣይቲ ድማ ብዛዕባ ውልቃዊ ምዕባለ ብዕቱብ ክትሓስብ ኣለካ። ሕጂ ብዛዕባ እቲ ናይ ገዛእ ሕልምታቱ ንምጭባጥ ዝኾነ ብድሆ ክስከም ዝኽእል ዓይነት ሰብ እየ ዝዛረብ ዘለኹ። ምኽንያቱ እቲ ትደልዮ ዘይኮነስ እቲ ንስኻ ዝኾንካዮ ኢኻ ትረክብ። ድሕሪ 10 ዓመት ግድን ሓደ ሰብ ክትከውን ኢኻ። እቲ ሕቶ ድማ እንታይ ዓይነት ሰብ ዝብል እዩ። ስቕ ኢልካ ብዘይ ዒላማ ብዘይ ሸቶ ህይወት እናደፍአትካ ዲኻ ክትቅጽል ወይስ ነቲ ዝሓለፍካዮ መዓልቲ ብመዓልቲ እናሃነጽካዮ ኢኻ ክትቅጽል? ወሎዶይ፣ ሓደ ሰብ ስለ ዝገደደካ ወይ ስለ ዘተባብዐካ ዘይኮነስ፣ ሓድሽ መንነት ከይሃነጽካ ሕጂ ብዘለካ መንነት እንተ ደኣ ቀጺልካ፣ ህይወትካ ተባኽን ከም ዘለኻ ፍለጥ። ሓድሽ መንነት ንኽትሃንጽ ጽዓር። ቃንዛ ክትጻወር፣ ብድሆ ክሰግር ዝኽእል፣ ጸርፍን ነቐፌታን ሰባት ክጻወር ዝኽእል፣ ዘይምቹእ ኩነታት ክሰግር ዝኽእል ሓድሽ መንነት ህነጽ። ብሕሜታ፣ ብነፍሲ ወከፍ ጥርጣረን ንስኻ ብቑዕ ኣይኮንካን ብዝብል ነፍሲ ወከፍ ተቓውሞን ክሰግር ዝኽእል መንነት ህነጽ። እዛ ሓድሽ ህይወት ክትጅምር ምስ ፈተንካ፣ ሰባት ኣንጻርካ ደው ክብሉ፣ ከም ዘይከውን ክገልጹልካ፣ ክትወድቕ ምዃንካ ክነግሩኻ እዮም። በዚ ድማ ባህታ ክስምዐካ ኣለዎ። ምኽንያቱ ንሱ እዩ ናብቲ ትደልዮ ክትበጽሕ ሓይሊ ዘስንቐካ፣ ምልዕዓል ዝፈጥረልካ። ኣብ ነፍሲ ወከፍ መዓልቲ ነቲ ዝበለየ መንነትካ ክትስዕሮ እንተኽኢልካ፣ ትዕወት ኣለኻ ማለት እዩ። ብዛዕባ ናይ ደገ ጫውጫውታ ከይተገደስካ፣ ኣብ ውሽጢ ኣእምሮኻ ጥራይ ካብቲ ሕሉፍ መንነትካ እንታይ ከም ዘመሓየሽካ ሕሰብ። እቲ እንኮ ግጥም ምስ ገዛእ ርእስኻ፣ ምስ ትማሊ ዝነበረካ ህይወት ጥራይ ክኸውን ኣለዎ። ወሎዶይ፣ ዝደለኻዮ ሓበሬታ ብቐሊል ክትረኽበሉ ኣብ ትኽእል ቴክኖሎጂ ኣብ ዝተራቐቐሉ ዘመን ኢና ንነብር ዘለና። ንኣእምሮኻ እንታይ ከም ትምግቦ ክትመርጽ ትኽእል ኢኻ። እተንብቦም መጻሕፍቲ፣ እትሪኦም ቪድዮታት፣ ንኣተሓሳስባኻ ክጸልዉ ዝኽእሉ ቪድዮታት፣ ድምጽታትን ክትመርጽ ትኽእል ኢኻ። እዚ ማለት ክትለዓዓል ክትመርጽ ትኽእል ኢኻ። ብኣንጻሩ ድማ ኣብ መዘናግዒታት ተረሚስካ ክትቅጽል እውን ትኽእል ኢኻ። እዚ ፍለጥ፣ ሴፍ ብሓዊ ከም ዝሰሓል፣ ኣእምሮ እውን ልክዕ ከምኡ ተመሳሳሊ እዩ። ብሉጽ ደራሲ በየነ ሃይለ እንታይ ይብል መስለካ? እቲ ዝቃጸል እዩ እቲ ዘብርህ። ስለዚ ሎሚ ተቓጺልካ ጽባሕኻ ብርሃን ፍጠረሉ። ህይወት ከምኡ እያ። ዕብየት ከምኡ እዩ። ኣብ ሜዳ ወይ ቁልቁለት ብምጉያይ ዘይኮነስ፣ ዓቐበት ብምውጻእ ጥራይ ኢኻ ዘይዕገት ድልዱል መንነት ክትሃንጽ ትኽእል። ዓወት እቲ ሃድኖ ዘይኮነስ፣ በቲ ትሃንጾ መንነት ኣቢልካ ናባኻ ትስሕቦ ነገር እዩ። ስለዚ ምህዳን ኣቋሪጽካ ሓድሽ መንነት ምህናጽ ጀምር። ህይወትካ ኣብኡ ዝተመርኮሰ ስለ ዝኾነ፣ ንገዛእ ርእስኻ ህነጽ፣ ልምድታት ህነጽ፣ ዲስፕሊን ህነጽ፣ ናብ ኣእምሮኻ ዝኣቱ ነገራት ተቖጻጸር፣ ንኣተሓሳስባኻ መርምር። ኣድላዪ እንተኾይኑ፣ ኣብ ነፍሲ ወከፍ 30 ደቂቕ ወይ ነፍሲ ወከፍ ሰዓት ደው ኢልካ፣ ብዛዕባ ምንታይ እየ ዝሓስብ ዘለኹ? ሕጂ ናብ ኣእምሮይ እንታይ ክኣቱ እየ ዝፈቅድ ዘለኹ? እቲ ዝሪኦ ዘለኹ ቪድዮ ይሃንጸኒ ድዩ ወይስ የደስክለኒ? ኢልካ ንምሕታት ኣላርም ግበር። ወሎዶይ፣ ንትሓስቦ ክትቆጻጸሮ ትኽእል ኢኻ። ንዝስምዓካ ክትቆጻጸሮ ትኽእል ኢኻ። እትገብሮ ነገር ብርግጽ ክትቆጻጸሮ ትኽእል ኢኻ። ስለዚ ባርያ ናይ ጽልዋታት ኮይንካ ምንባር ከተቋርጽ መታን ናይ ኣእምሮኻ ጎይታ ኩን። ኣእምሮኻ እንታይ ከም ትምግቦ ተቖጻጸር፣ ቅርጸት ሕዞ፣ ምኽንያቱ ኩሉ ነገር ኣብኡ እዩ ዝምርኮስ። ሓደ ንግሆ ካብ ድቃስካ ተንሲእኻ ነቲ ወትሩ እትገብሮ ተመሳሳሊ ልምዲ ምግባር ኣሰልቻዊ ኮይኑ ዝስምዐካ እዋን ክመጽእ እዩ። ኣብ መወዳእታ ድማ ኣብ ውሽጥኻ ሓደ ናይ ለውጢ ሓዊ ይባራዕ። እቲ ባርዕ ንስኻ ክተውጽኦ ፈሪህካ ስለ ዝጸናሕካ እምበር፣ ኩሉ ግዜ ኣብ ውሽጥኻ ነይሩ እዩ። ክትፈሽል ስለ ትፈርሕ፣ ዝጀመርካዮ ምውዳእ ስለ ትፈርሕ፣ ንሕሜታ ከይብሉንን ስለ ትፈርሕ፣ ንቃንዛን ንጻዕርን ስለ ትፈርሕ፣ እዚ ፍርሒ፣ እቲ ምህዳም ጠጠው ከተብል ዝወሰንካላ መዓልቲ ድማ፣ ለውጢ ህይወትካ እትጅምረላ መዓልቲ እያ። ስለዚ፣ ናይ ህይወትካ ለውጢ ብዕቱብ ሓዞ። ካብቲ ብድሆ ዘይብሉ ልሙድ ወይ ጥጡሕ ኩነታት ውጻእ። እቲ ትደልዮ ህይወት ብትጽቢትን ሃረርታን ዘይኮነስ፣ ብቓልሲ እዩ ዝመጽእ። ምስ ምቾት ዝግበር ቃልሲ፣ ምስ ትምክሕቲ ዝግበር ቃልሲ፣ ምስቲ ናይ ቀደም ዝበለየ ስብእናኻ ዝግበር ቃልሲ። እቲ ቃልሲ ድማ ሓደ መዓልቲ ዘይኮነስ ሕጂ፣ ሎሚ እዩ ዝጅምር። ኣብ ጉዕዞ ዓወት ንዝርከብ ሰብ ነፍሲ ወከፍ መዓልቲ መራር ጉዕዞ እያ። ንሓደ ዕዉት ሰብ ርኢኻ ስለምንታይ እዩ ሕጉስ ኮይኑ ኢልካ ንገዛእ ርእስኻ ትሓትት ትኸውን። ቅድሚ ዕዉት ምዃኑ ዘሕለፎ ህይወት እንታይ ትፈልጥ ኔርካ? ሎሚ ብዓለም ደረጃ ውሩይ ንኽኸውን ብምንታይ ዝኣክል ጸበባ ከም ዝሓለፈ እንተትፈልጥ ኔርካ፣ ሕጂ ንምንታይ ሕጉስ ምዃኑ ኣይምሓተትካን። እቲ ሕጂ ዝበጽሖ ደረጃ ብቐሊሉ ስለ ዘይመጸ፣ ብኸመይ ካብዚ ኩሉ ጸበባ ብድሆ ከም ዝሓለፈ ምሓተትካዮ ኔርካ። እቲ ምስጢር ግን ቀሊል እዩ። ትማሊ ተቓጺሉ እዩ ንሎሚ ኣብሪህዎ። ኣብ ድሕሪ እቲ ሕጉስ ገጽ ዝተሓለፈ ቃንዛ ኣሎ። መብዛሕትኡ ሰብ ከኣ ነዚ ኣይርድኦን እዩ፣ ፈጺሙ ኣይክርእዮን እዩ። እቲ ዕዉት ሰብ ዕዉት ኮይኑ ከም ዝተፈጥረ እዩ ዝሓስብ። ልሙድ ህይወት ምንባር ክሳብ ዕዉት ሰብ ትርኢ ጽቡቕ ስምዒት እዩ ዝህበካ። ስለዚ ኢና ከማና ብዝኣመሰሉ ማእከሎት ሰባት ንኽበብ። ካብ ሓላፍነት ብዘናግፉና ሰባት፣ ጽቡቕ ኣለኻ፣ እኹል ጌርካ ኢኻ ኢሎም ኣብ ትህኺት ክንጸንሕ ብዝገብሩና ሰባት ንኽበብ። ወሎዶይ፣ ናይ ቅድሚ ሕጂ ህይወትካ ቀይሮ። ካብ ቃንዛ፣ ካብ ተነጽሎ ዝተቐርጸ መንነት ህነጽ። ኣብ ህይወትካ ብሉጽ፣ ዕዉት ክትከውን እንተ ደኣ ደሊኻ፣ ኣብ ስራሕኻ ሓያልን መዳርግቲ ዘይብሉን ክትከውን እንተ ደኣ ደሊኻ፣ ኣብ ዙርያኻ ብዘለዉ ሰባት ብጌጋ ክትሰኣል ኣለካ፣ ክትፍረድ ኣለካ፣ ክትንጸል፣ ሰባት ክትስእን ኣለካ። ነቲ ናትካ ሓድሽ ድልየት ክርድእዎ ስለ ዘይክእሉ፣ ኣብ ዙርያኻ ንዘለዉ ከተደናግሮም ትጅምር። ድሕሪ ኣድካሚ ናይ 14 ሰዓት ስራሓት፣ ስለምንታይ ምሸት ሰዓት 10 ናብ ጅም ከም ትኸይድ ክርድኦም ኣይክእልን እዩ። ኩሉ ሰብ ኣብ ቴሌፎኑ ቲክቶክ ስክሮል ኣብ ዝገብረሉ፣ ንስኻ ስለምንታይ ንቴሌፎንካ ቁም ነገር ዘለዎ ትምህርቲ፣ ሞያ ትከታተል ከም ዘለኻ ኣይርድኦምን እዩ። ንስኻ ግን ትፈልጥ ኢኻ። በዚ ምኽንያት ድማ ኣብ ናቶም ተራ ዛዕባ ቦታ የብልካን። ኣብዚ ደረጃ እዚ እንተ ደኣ ሃሊኻ፣ ኣዝዮም ውሑዳት ሰባት ጥራይ ክጻወርዎ ናብ ዝኽእሉ ቦታ በጺሕካ ኣለኻ ማለት እዩ። ሚዛናውነት ወይ ምምስሳል ኣብ ዘይሰርሓሉ ቦታ፣ ኒሕ ንምቾት ኣብ ዝስዕረሉ ቦታ፣ ትኹረት ንመዘናግዒ ኣብ ዘጥፍኣሉ ቦታ በጺሕካ ኣለኻ። ብሓቂ ንለውጢ ትደልዮ እንተ ደኣ ኮይንካ፣ ምስ ንቡር ወይ ምስ ምምስሳል ዝበሃል ነገር ናብ ቃልሲ ክትኣቱ ድሉው ክትከውን ኣለካ። ወሎዶይ፣ እዚ እንተ ዘይፈቲኻዮ፣ እቲ ናይ ህይወትካ ምልዋጥ ጉዕዞ ኣይትጀምሮ። ክትጅምሮ እንተ ደኣ ኮይንካ፣ ምሉእ ብምሉእ ብውዕዉዕ ድልየት ጀምሮ። ጽኑዕ ድልየት ንተውህቦ ኩሉ ግዜ ይበልጾ እዩ። ኣብ ዓለም ዘለዉ ሰባት ዝምነይዎ ተውህቦ ሒዝካ ክትውለድ ትኽእል ኢኻ። ግና ጽኑዕ ድልየት እንተ ዘይብልካ፣ ካባኻ ንላዕሊ ድልየት ዘለዎም ካልኦት ሰባት ነቲ ዓወት ክወስድዎ ምዃኖም ፍለጥ። ነቲ ንስኻ ክትገብሮ እትህከዮ ስራሕ፣ ክትበጽሖ እትህከዮ ደረጃ ዕብየት፣ ምእንትኡ ክሞቱ ዝኽእሉ ካልኦት 1000 ሰባት ዝጽበዩ ኣለዉ። እዚ ጸወታ እዚ ኣንጻር ገዛእ ርእስኻ እዩ። ናብቲ ሜዳ፣ ናብቲ ጸወታ፣ ናብቲ መድረኽ ክትወጽእ ከለኻ፣ ብዛዕባ ካልኦት ዘይኮነስ፣ ብዛዕባ እቲ ኣብ ውሽጢ ኣእምሮኻ ዘሎ ኣሉታዊ ድምጺ እዩ። ብሉጽ ክትከውን ዲኻ ትደሊ? እምበኣር፣ ከም ብሉጽ ኩን። ከምኡ ጌርካ ተለማመድ፣ ከምኡ ጌርካ ሕሰብ፣ ከምኡ ጌርካ ተንቀሳቐስ፣ ከምኡ ጌርካ ተዛረብ። በቃ፣ እቲ ብሉጽ ኩን። ናይ ብሉጽ ሰብ ተግባር ከተተግብር እንተ ዘይክኢልካ ድማ፣ እንተነኣሰ ተመሓየሽ። ምኽንያቱ፣ ህይወትካ ካብ ትማሊ ዝሓሸ ንምግባር ትኽእል ኢኻ። ኣእምሮ ኣለካ፣ ዓቕሚ እውን ኣለካ። መብዛሕትኡ ሰብ ዝሓልሞ ህይወት ክትሃንጽ ትኽእል ኢኻ። ወላ ሓደ ነገር ክንቕንቖ ዘይክእል ድልዱል ዕርዲ ኣብ ዙርያ ስድራ ቤትካ ክትሃንጽ ትኽእል ኢኻ። ምሉእ ጥዕና ዝውንን ክትከውን ትኽእል ኢኻ። ሃብታም ክትከውን ትኽእል ኢኻ። ስልጣን ዘለዎ ክትከውን ትኽእል ኢኻ። ኩሉ ክትከውን እውን ትኽእል ኢኻ። ስለዚ ወሎዶይ፣ ክሓተካ፣ ስለምንታይ ንስኻ ዘይትኸውን? ወሎዶይ፣ ብዛዕባ እቲ ጉዕዞ ሓደ ነገር ክነግረካ። ክሳብ ናብ ዓወት ትበጽሕ፣ ነፍሲ ወከፍ መዓልቲ መሪር እዩ። መብዛሕትኡ ሰብ ናይ መጀመርታ ስጉምቲ ንምውሳድ ይፈርሕ እዩ። ክገብሮ ስለ ዘይክእል ዘይኮነስ፣ ቅድሚኡ ዘሎ ጉዕዞ ኩሉ ክውንነት ኣሉታዊ ውጽኢት ኮይኑ ስለ ዝረኣዮ እዩ። ብሉጽነት ግን ከምኡ ኣይኮነን ዝሰርሕ። ንስኻ ብዝኾነ ነገር ኣይተኣሰርካን። ዝኾነ ነገር ናይ ምግባር ዓቕሚ ኣለካ። ክትገብር ከኣ ትኽእል ኢኻ። ግን ዲስፕሊን የድልየካ። ማዕረ ክንደይ ተውህቦ፣ ማዕረ ክንደይ ፍሉይ ክእለት፣ ማዕረ ክንደይ ንፉዕ ወይ ሓያል ኩን ብዘየገድስ፣ ዲስፕሊን እንተ ደኣ ዘይብልካ፣ ንስኻ ወላ ሓንቲ ኣይኮንካን ኢኻ። ዲስፕሊን እንተ ደኣ ዘይብልካ፣ ህይወት ምስ ከበደት ተስፋ ንምቑራጽ ኣብ ቀረባ ኢኻ። ጸገም ምስ መጸ ንምውዳቕ ኣብ ቀረባ ኢኻ። መብዛሕትኡ ሰብ ንምቕጻል ደጋዊ ምትብባዕ ይጽበዮ እዩ። ግን ድርኺት ግዝያዊ ምልዕዓል ጥራይ እዩ ዝህበካ። ብኣንጻሩ ዲስፕሊን ድማ መሰረት እዩ። ዲስፕሊን ማለት ነቲ ትጸልኦ ነገር ከም ትፈትዎ ጌርካ ንነፍሲ ወከፍ መዓልቲ ምግባር ማለት እዩ። ሰባት ዕላማ ክደልዩ ህይወቶም የሕልፍዎ። ሓቀኛ ዕላማ ገንዘብ፣ ስድራ ቤት ወይ ዝና ኣይኮነን። እቲ ሓቀኛ ቀዳምነት ዘለዎ ዕላማ ንስኻ ገዛእ ርእስኻ ምዃን እዩ። እቲ ተልእኾ፣ እቲ ዝለዓለ ትርጉም ዘለዎ፣ እቲ ቁም ነገር ንሱ እዩ። ንገዛእ ርእስኻ ምዃን ጥራይ እዩ። ነፍሲ ወከፍ ንግሆ ምስ ተንሳእካ፣ ዝኾነ ነገር ንምግባር ድልየት ምስ ዘይህልወካ፣ ንገዛእ ርእስኻ ሎሚ ከም ዝፈራህካ ክስምዓካ ትደሊ ዲኻ? ክትገብሮ እናኸኣልካ ስለ ዘይገበርካዮ ክትጠዓስ ትደሊ ዲኻ? ኢልካ ሕተታ። ምቾት ንሕልምታት ይቐትል፣ ንዲስፕሊን የልምስ እዩ። ቁሪ ኮይኑ፣ ሙቐት ኮይኑ፣ ደኺመ ኣለኹ፣ ኣይደለኹን ኢልካ ምስምስ እናፈጠርካ ብትህኺት ካብ ዘይምግባር ትተርፍ። ክትገብሮም ዘይትደሊ ነገራት ናይ ምግባር ዓቕሚ ክህልወካ ይግባእ። ምኽንያቱ ከምኡ ጌርካ ኢኻ ኣእምሮኻ ትቆጻጸሮን ዲስፕሊንካ ተማዕብሎን። ወለዶይ፣ ክትዕወት ትደሊ ዶ? እምበኣር ኩነታት ከቢድ ክኸውን ከሎ ስራሕ። ክትዓቢ ትደሊ ዶ? እምበኣር ትህኺት ክስምዐካ ከሎ ተለማመድ። ዘለኣለማዊ ዝኾነ ወላ ሓደ ነገር ስለ ዘየለ፣ እቲ ቃንዛ፣ እቲ ዕንቅፋት፣ እቲ ሕማቕ ኩነታት እውን ሓላፊ እዩ። ልምድታትካ፣ ኣተሓሳስባኻ ግን ንዘለኣለም ኣባኻ ክጸንሑ ይኽእሉ እዮም። ብዘይ ሞቲቬሽን ስራሕካ ምፍጻም ክትመሃር ኣለካ። ብዘይ ናይ ሰባት መተባብዒ ስራሕካ ምክዋን ክትክእል ኣለካ። ጣቕዒት ኣብ ዘይብሉ፣ ደገፍ ኣብ ዘይብሉ፣ ኣቓልቦ ኣብ ዘይብሉ እዋን ክትንቀሳቐስ ክትክእል ኣለካ። መብዛሕትኡ ሰብ ኩነታት ጥጡሕ ክኾን ከሎ ጥራይ እዩ ክረአ ክሰርሕ ዝደሊ። ንስኻኸ ኣብ ስራሕካ ገለ ዕንቅፋታት ምስ ዘጋጥመካ፣ ኩሉ ሰብ ብኣኻ ምእማን ኣብ ዘቋርጸሉ ህሞት ክትለዓዓል፣ ስራሕካ ክትቅጽል ትኽእል ዲኻ? ገለ ሰባት ኣይፋል ዝብል ቃል ምስ ሰምዑ፣ ወይ ወላ ሓደ ሰብ ክድግፎም ምስ ዘይርእዩ፣ ወይ እቲ ዝሓሰብዎ ውጥን ምስ ዝፈሽል ተስፋ ብምቑራጽ ስርሖም ደው የብሉ። ዕዉታት ሰባት እቲ ናይ መጀመርታ ምንጻግ ተስፋ እንተዘቑርጾም ነይሩ እንታይ ምኾኑ? ሓደ ሰብ ስለ ዘይኣመነሎም ተስፋ እንተዝቖርጹ ነይሮም እንታይ ምኾኑ? ዕዉታት ኣይምኾኑን። ዕዉታት ኣብ ጸበባ፣ ብድሆ ኣብ ዝበዝሐሉ ሃዋህው ይቕጽሉ እዮም። ሕልሞም ነፍሲ ወከፍ መዓልቲ እናገምገሙ፣ ክሳብ ዝዕወት ምቁራጽ ዝበሃል ዘይሕሰብ እዩ እናበሉ ብሕሹኽታ ንገዛእ ርእሶም እናተዛረቡ ብቐጻልነት ይሰርሑ። ነቶም ዕዉታት ካብቶም ሓለምቲ ዝፈልዮም ድማ ንሱ እዩ። ወለዶይ፣ ንስኻ ንበይንኻ ተነጺልካ ኣንጻር ነብስኻ ጥራይ ክትገጥም ምስ ጀመርካ፣ ሰባት ክሓቱ ጅምሩ። ስለምንታይ ካብ ሕብረተሰብ ትንጸል? ስለምንታይ ካብ ገዛኻ ዘይትወጽእ? ስለምንታይ ኩሉ ግዜ ትለማመድ? ስለምንታይ ኩሉ ግዜ ተጽንዕ? ነየናይ ዕምርኻ ኢኻ ስቕ ኢልካ ከም ኩሉ ሰብ ዘይትዘናጋዕ? ሽዑ ናትካ ክኸውን ዘለዎ መልሲ፣ ምኽንያቱ ሕልመይ ክጭብጥ፣ ክዕወት ስለ ዝደሊ፣ ንገዛእ ርእሰይ ክሃንጽ ስለ ዝደሊ በሎም። እቶም ክለባት ናይ ዳንኬራ ቦታታትን ጽባሕ ዘይርከቡ ከይመስለካ። እዞም መዘናግዒታት ኣብ ህይወትካ ክሕግዙኻ ዝኽእሉ ከይመስለካ። ኣብ ህይወትካ እንትርፎ ሸገርገር ካልእ ክንዲ ፍረ ኣድሪ ትኸውን ሓገዝ ኣይክህቡኻን። መዘናግዒታት ንወትሩ ክህልዉ እዮም፣ ግና ንስኻ ኣብኡ ተዘውትር እንተ ደኣ ኮይንካ ናትካ ዕድል ኣይክህሉን እዩ። ስለዚ ካልኦት ምቾት ክሃድኑ ከለዉ ንስኻ ውርሻ ክትሃድን ኣለካ። ንሳቶም ክድቅሱ ከለዉ ንስኻ ጻዕሪ ክትገብር ኣለካ። ንሳቶም ሞቲቬሽን ክጽበዩ ከለዉ ንስኻ ውጽኢት ክትፈጥር ኣለካ። ንሰባት ብስራሕኻ ከተስደምም ወይ ከተገርም ዘይኮነስ ንገዛእ ርእስኻ ክትሃንጽ ክትጽዕር ኣለካ። እዚ ዕድል ኣይገበርኩን ዝብል ናይ ሰነፋት ዘረባ ደው ከተብሎ ኣለካ። ምምራር፣ ምውቃስ፣ ምስምስ ምፍጣር ደው ከተብሎ ኣለካ። ምኽንያቱ እንተ ደኣ ኣማሪርካ ክትዕወተሉ ትኽእል ዝነበርካ ነፍሲ ወከፍ ሰከንድ ኢኻ ተባኽን። ኣብ ክንዲ ምምራር ክትጽዕር ትኽእል ኔርካ። ክእለትካ ከተማዕብል ትኽእል እውን ኔርካ። ከተንብብ፣ ከተስተንትን፣ ከተጽንዕ፣ ነቲ ከተማርር ዝገብረካ ነገር ከተዐሪ፣ እቲ ክትኮኖ ዝተፈጠርካ መንነት ክትከውን ትኽእል ኔርካ። ኣብ ክንድኡ ግን ንስኻ ገለ ሞቲቬሽን ዝህበካ ክትጽበ ኣእዳውካ ኣጣሚርካ ኮፍ ትብል። ሕጂ እውን ክደግመልካ፣ ሞቲቬሽን ሓሶት እዩ። ወትሩ ደጋዊ ምልዕዓል ትጽበ እንተ ደኣ ሃሊኻ፣ ጌና ከይጀመርካ ትሰዓር ኣለኻ ማለት እዩ። ንዓኻ ደጋዊ ምልዕዓል ዝህበካ ድራኸ ዘይኮነስ፣ ዲስፕሊን ምህናጽ እዩ ዘድልየካ። ኣብ ህይወት ነፍሲ ወከፍ ሰብ ንዕኡ ከድሕን ወላ ሓደ ዝመጽእ ሰብ ከም ዘየለ ዝግንዘበሉ ህሞት ሓደ መዓልቲ ይፍጠር እዩ። እቲ ህሞት እቲ ቆልዓ ናብ ሰብኣይ ዝቕየረሉ ህሞት እዩ። ኣብ ህይወትካ ወላ ሓደ ዘድሕነካ፣ ሓላፍነት ዝስከመልካ ሰብ ከም ዘየለ ክትግንዘብ ኣለካ። ወይ እዚ ተገንዚብካ ሰብኣይ ክትከውን ኢኻ፣ ወይ ድማ ካልእ ሰብ ተሓታቲ ክኾነልካ ኣብ ምጽባይ ተቐርቂርካ ቆልዓ ኮይንካ ክትተርፍ ኢኻ። ወለዶይ፣ ህይወትካ ንምልዋጥ ክትፍትን እንተ ደኣ ኮይንካ፣ ክሳብ መወዳእታ ኺድ። ፍርቂ መንገዲ ዘይኮነስ፣ ደስ ምስ በለካ ምቕጻል፣ ኣብ ዝኸበደካ ኸኣ ምግዳፍ ዘይኮነስ፣ ክሳብ መወዳእታ ኺድ። ንግዚኡ ድቃስ ኣወንዝፎ፣ ሰባት ይትረፉኻ፣ ምቾት ይጽንሐልካ፣ ኣድላይ እንተኾይኑ ገንዘብ እውን ሰኣን። ግን ምሉእ ብምሉእ ኣብ ዕላማኻ ጠሓል። ሓጺር መንገዲ የለን። ክትዓቢ ትደሊ እንተ ደኣ ኾንካ፣ ሓቀኛ ነገር ክትሃንጽ ባህግኻ እንተ ደኣ ኮይኑ፣ ግበሮ። ዓወትካ ክሳብ ክከሓድ ዘይክእል ዝኸውን ድማ ደጋጊምካ ግበሮ። ወለዶይ፣ መዓስ ከም ትጅምር ጌና ትሓስብ እንተ ደኣ ሃሊኻ፣ ሕጂ ጀምር። ትትንስእ ወይ ትወድቕ፣ ትቃለስ ወይ ትሰዓር፣ እቲ ክትኮኖ ዝተፈጠርካ ሰብ ክትከውን ወይ ዘይክትከውን ኩሉ ኣብ ኢድካ እዩ ዘሎ። ካበይ ከም ዝመጻኻ፣ ክንደይ ግዜ ከም ዝወደቕካ፣ ክንደይ ግዜ ድሕሪት ከም ዝተረፍካ ኣየገድስን እዩ። ሕሉፍካ ኣይገልጸካን እዩ። ዝገልጸካ እቲ ቀጺልካ ትገብሮ ስጉምቲ እዩ። እቲ ስጉምቲ ንምጅማር ጌና ግዜ ኣየሕለፍካን፣ ጌና ኣይኣረግካን፣ ጌና ኣይፈሸልካን። ስምካ ክዝከር ትደሊ እንተ ደኣ ኮይንካ፣ ጸዓረሉ። ክብርን ኣፍልጦን ባህግኻ እንተ ደኣ ኮይኑ፣ ኣብ ዕላማኻ ጽናዕ። ነቶም ብኣኻ ዝጠራጠሩ ሰባት ብዘረባኦም ከም ዝሓንኩ ክትገብር ትደሊ እንተ ደኣ ኮይንካ፣ ንገዛእ ርእስኻ ስቕ ኢልካ ህነጽ። ጻዕርኻ ባዕሉ ይዛረብ ግደፎ፣ ውጽኢትካ እውን ባዕሉ ይጓዝም ሕደጎ። ዓወትካ ብዛዕባኻ ንዝሕተቱ ነፍሲ ወከፍ ሕቶ መልሲ ይኹን ራሕርሓዮ። ኣብተን ስቕታ ዝሰፈነን ህሞታት ወላ ሓደ ሰብ ኣብ ዘይርእየካ፣ ምልዕዓልካ ምስ ጠፍአ፣ ንስኻ ምስ ገዛእ ርእስኻ ጥራይ ምስ ተረፍኩም ስራሕ ቀጽል። እቲ ጾር ምስ ከበደካ፣ እቲ ዓቐበት ምስ ነውሐካ፣ እቲ ቃንዛ ምስ ሓየለካ ጉዕዞኻ ቀጽል። ምኽንያቱ ዓወት ወይ ብሉጽነት ኣብኡ እዩ ዝርከብ። ኣብ ልኡም ሃዋህው ዘይኮነስ ኣብ ዲስፕሊን፣ ነቲ ብድሆ ክሳብ ትሓልፎ ደጋጊምካ ብዘይምቁራጽ ኣብ ምግባር እዩ ዝርከብ። ወለዶይ፣ ጌና ተስተንፍስ ኣለኻ። ስለዚ ጌና ህይወትካ ንምልዋጥ ኣብ ቃልሲ ኣለኻ ማለት እዩ። ሕጂ ቀጽል እሞ እቲ ዝጀመርካዮ ወድኣዮ። ተበገስ፣ ነታ ክትኮና ዝተፈጠርካላ ህይወት ብጻዕርኻ ኣረጋግጻ። ክሳብ መወዳእታ ነዛ ትሕዝቶ እንተ ደኣ ሰሚዕካያ፣ ከም ካልኦት ኣይኮንካን። ምኽንያት ኣቋሪጽካ ኣብ ህይወትካ ክብርን ኣፍልጦን ንምህናጽ ድሉው እንተ ደኣ ኮንካ፣ መን ዕቱብ ውሳነ ከም ዝገበረ ክርኢ፣ መን ንፍጹም ህሞት ምጽባይ ኣቋሪጹ ጻዕሪ ንምጅማር ክሳብ መወዳእታ ንምኻድ ድሉው ከም ዘሎ ከረጋግጽ፣ ኣብ ቦታ ኮመንት ካብ ድርኺት ዲስፕሊን ይበልጽ፣ ዲስፕሊን ኦቨር ሞቲቬሽን ኢልካ ጸሓፈለይ። እዚ ንኹሉ ሰብ ኣይኮነን፣ ግን ንዓኻ ጥራይ ከም ዝኾነ እንተ ደኣ ተቐቢልካዮ፣ ላይክ ብምግባር ኣረጋግጸልና። ሳብስክራይብ ብምግባር ኣባል እዚ ስድራ ቤት እንተኾንካ እውን ኣዝዩ ደስ ይብለና። ብሓንሳብ ንኸዶ ነዊሕ ጉዕዞ ክህሉ እዩ። በቲ ኢሉ በቲ ግን ወለዶይ፣ ንስኻ ዘይዕገት ደረት ኣልቦ ከም ዝኾንካ፣ ኣብ ዝሃለኻ ሃሉ ድማ መጻኢኻ ናይ ምቕያር ሓይሊ ስልጣን ከም ዘለካ ዘክር። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ኣብ ኣሰርካ ኣለኹ ወለዶይ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ ጸረ ናይ ጸላም መብራህቲ ናይ ለይቲ ሽፋን ዓይኒ ቀንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምጩቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ።